سو نقعد دحين مزعكم كلكم أحوات كم زي سكرين رياضة لنا عبز زمت زلوا كل تورحي كمان ببزح عاوز لنا بحسر زبل ملك أنا عقم بكرداءكم زخ المجد جرنا كن قول صحن فتينا عبز زمت زلوا سلسة أربعة كلاسات بمهار صوب جيركم أتند مقبار بمستاف تراي أتنا إنفستين وفر انتايو ستوك ماركت انتايو بمفلات وفر الجمهور تقول درجة كتبوا صحيحكم أبسال سيتي رابعيتي كلاسات مالتي وز إنفور فور من كلاس أبوشتي أربعة كلاسات حافظ ግን ክትፈልጥዎ ዘለኩም ኣነ ሓላፍነት ተሰኪመ ወይ ከም ኣማኻሪ ኮይነ ከገልግል ወላ ብሓይሊ ብሕጊ ፋይናንስ ኣይፍቀደለይኒ ከም ኣማኻሪ ክትወስዱ ኣይደልን ዝኾነ ሰብ ማለት ስለዚ ክንሓትት ከለና ወላ ኣብ ከምዚኣ ከዋፍር ዶ ኢልኩም ካብ ተሓቱ ኣብ ከመይ ተዋፈርካ ዝሓሸ ይመስል ገለ ክትብል ከለካ ኩሉ ግዜ ሓጋዚ እዩ ምክንያቱ ኣብ ብዙሕ ኔጌቲቭ ከእትወካ ስለ ዝኽእል ማለት እዩ ከም ዝበልኩም ቅል ዝበለ ብፓወርፖይንት ዝተደገፈ ዓይነት ትምህርቲ ክኸውን እዩ بحافشات personal finance ወይ ውልቃዊ ፋይናንስ ዝበሃል ትምህርቲ ኮይኑ ግን ኣብ ወፍሪ ወይ ከዓ ኣብ ስቶክ ማርኬት ዝተኮረ ክኸውን ማለት ስለዚ ሎማ ኣንቲ እዚአን ክልተ ክላሳት ክንሽፍነና ስቶክ ማርኬት እንታይ እዩ ኢንቨስቲንግ ብሓፈሻ ኣሰት ዝበሃል ኣለውና እቲኦም ቀንዲ ኣገደሲ ዝኾኑ መሰረታውያን ሎማ ኣንቲ ክንመሃሮም ኢና ኣብ ዝመፅ ዘሎ ሰንበት ዝመፅ ዘሎ ክላስ ማለት እዩ ከዓ ብዛዕባ ፍልልያት ናይ ምስ ቁማር ዘተሓዝዎ ሰባት ኣለዉ ምስ ናይ መዓልታዊ ትሬድ ዝገብሩ ሰባት ኣለዉ ብሓፈሻ እቲ ምዝናቕ ዝበሃል እንታይ ጥቕሚ ኣለዎ ብኸመይ መገድታት ከነዛንቆ ንኽእል ዝብል ትምህርቲ ክወሃበና እዩ ብድሕሪኣ ዘላ ሜቢ ምሳሌ ከም ኣቢላ ወላ ክበኩም ክእል እየ ክንደይ ዓይነታት ወፍሪ ከም ዘለውና ክንርኢ ኢና ኣብ ናይ ገዛ ዲና ንዋፍር ወላ ምንታይ ዓይነት ወፍሪ ማለት እዩ ትንጥቀመሉ ብሮከሬጅስ ማለት ከም ትልክዕ ባንክ ንጥቀመሉ እዚ ንዛረበሉ እዚ ስቶክ ማርኬት ንመሃሮ ኣለካ ትገዝኣሉን ትሸጠሉን ፕላትፎርም ወይ ከዓ ኣፕሊኬሽን ኣለና ንሱ እቲ ቀንዲ ኣገዳሲ ትምህርቲ ክኸውን ይፍልጠት ምስ ወሰድካ ብኸመይ ትገዝእን ብኸመይ ትሸይጥን ዝብል ትምህርቲ ማለት እዩ ካብኡ ሓሊፍካ ግን ብርትዕ ዝበለ እዩ ናይ ግድን ኣይኮንኩምን ክላስ ተኣቱ ንክትመሃርዎ ተተማሂርኩሞ ግን ሓጋዚ ዝኸውን ፋንዳሜንታል ኣናሊዝ ከመይ ጌርካ ውልቃዊ ስቶክ ክትመርፅ ትኽእል ከመይ ጌርካ ንኣሽቱ ትካላት ትመርፅ ኣብ ወርቂ ኣብ ዘይቲ ብኸመይ ከተዋፍር ትኽእል ዝበሃል ዓይነት ትምህርትታት ክህልወና እዩ ግን ከም ዝበልኩም ንኩሉ ሰብ ዝኸውን ኣይኮነ ኣነ ዘገድሰና እቲ መሰረታዊ ዝበሃል እዘን ቀዳሞት 3 4 5 ክላሳት ዘለዋ ጥራይ ክኾና እየን ማለት እዩ ኣገዳሲ ባብ ድሕሪኡ ክላስ ክንውድእ ከለና ብዛዕባ ባንክ ሲስተም ከመይ ከም ዝሰርሕ እቲ ክረዲት ካርድ ደቢት ካርድ ዝበሃል ሓፈሻዊ እንታይ ጥቕምታት ኣለዎ እንታይ ጉዳታት ኣለዎ ኣጠቓቕሙ ዝብል ትምህርቲ ከዓ ክፋል ናይዚ ስቶክ ማርኬት ሓዊሰ ክምህረኩም ክፍትነት ናይ ውልቃዊ ፋይናንስ ማለት እዩ ስለዚ ንዓኹም ዘገድሰኩም ኣብ ክላስ ኣቲኹም ፅቡቅ ጌርኩም ተተሳቲፍኩም እንተኣቲኹም ሙሉእ ርድኢት ክትገብሩ ትኽእሉ ኢኹም ዝብል እምነት ኣለኒ 99% ኩልኩም ማለት እዩ ስለዚ ቀዳማይ መዓልት ናይ ሎሚ መዓልቲ ክላስና እንታይ ክኸውን ብዛዕባ ወፍሪ እንታይ ምዃኑን መእተውኻ ናብ ስቶክ ማርኬትካ እንታይ ከም ዝኾነን ሙሉእ ርድኢት ጌርና ከም ንወፅእ ክንገብር ኢና ሎሚ መዓልቲ بدحري خم زبلكم ببحدا كنكدو كنفتنينا مالتي سلازي لو مكندي حسكم مان كتكودو زدليكم ترمينولوجي واي قالات نبلن مالتي اسات انتاي مخانو لابيليتي انتايو انفليشن حنك صراحه خلي فلت كنت فتوى نبزحكم حفشاوي ستوك ماركت نوزلنا تاكم زخونه ستوك انتايو بركي وشير انتايو ديفيدند ابريشيشن زبحال لو انتاي ريسك ويكا وسيت كاي الو زبل فلتات حسكم كتكود دس لنا مالتي سلازي نابت ستوك ماركت قدم تاونا حفشاوي تي ولقاو فاينانس زبحال انتايو تأست زبحال وي ገንዘብ ዘምጻልካ ገንዘብ ዘውጻልካ ዕዳ ዘእትወካ እንታይ ከም ዝመስል ዝበዛሕኩም ትፈልጥዎ ትኾኑ ኢኹም ግን ክፋል ናይቲ ውልቃዊ ፋይናንስ ስለ ዝኾነ ልክ ማቢልናዮ ክንከይድ ክንፍትኒና ማለት እዩ ስለዚ ብኣሰት ክጅምረልኩም ኣሰት ክንብል ከለና ዝኾነ ወፍሪ ወይ ዝኾነ ንብረት ገንዘብ ከምጻልካ ዝኽእል ነገር ማለት እዩ እሱ ተቀዳማይ ፍልጠት ኣሎ እንዲ ፍልጠት ከምጻልካ ክእል ይኽእል ግዜ ኦፍ ኮርስ ብኸመይ ኢኻ ተዋፍር ዘለካ ብሓፈሻ ግን ገዛ ተገዚእካ ኦፍ ኮርስ ብገዛ ክራይ ድዩ ብመክሰብ ድዩ ከምጻልካ እዩ ኮምፒውተር ኮይና እንዳምሃርካ ድዩ እንዳጽናዕካ ድዩ ዝተፈላለዩ ከምጻልካ ክእል እዩ መኪና ኮይና ኡበር እናስራሕካ ድዩ ወላ ብዝኾነ መገድስ ገንዘብ ከምጻልካ ዝኽእል ማለት እዩ ገንዘብ ንባዕሉ እንታይ እዩ ኣሰት ተባሂሉ ይፅዋዕ ወይ ከዓ ቀንዲ ኣርእስቲ ትምህርትና ዝኸውን ስቶክ ማርኬት ከዓ ሓደ ካብቲ ዝበለፀ ኣሰቲ ማለት እዩ ሊያብሊቲ ከዓ ኣንጻርናቱ ዕዳ ማለት እዩ ኦኬ ሊያብሊቲ ደት ክበሃል ይኽእል እዩ ሎን ክበሃል ይኽእል እዩ ብሓፈሻ ግን ሊያብሊቲ ካብ ጅባኻ ገንዘብ ከውፃእካ ዝኽእል ኦኬ ካብ ጅባና ገንዘብ ከውፃልና ዝኽእል ዳ እንታይ ኣሎ ታክስ ንኣብነት ቀረፅ ንብሎ ማለት እዩ ቀረፅ ወይ ግብሪ ንብሎ እዚ ታክስ ኣብ ሰዓቱ ዘይከፊልና ናቱ ኢንትረስት ወይ ከዓ ወለድ ክንከፍለሉ ኢና ክሬዲት ካርድ ኣሎ ኣጠቃቅሙ ናቱ ቀስ ኢልና ንመሃር ኢና ድሓን ሎሚ ብዙሕ ዘገድሰና ኣይኮነን ብሓፈሻ ካብ ባንክ ዝኾነ ነገር ምስ ተለቃሕና ብሚእታዊት ንከፍሎም ንሱ እቲ ኢንትረስት ዝበሃል እቲ ወለድ ዝበሃል ክሳብ ዘሎ ዕዳ እዩ ማለት እዩ ስለዚ ገዛ ዕዳ ክኸውን ይኽእል እዩ ኣሰት ክኸውን ይኽእል ሊያብሊቲ ክኸውን ይኽእል እዩ ኣሰት ክኸውን ይኽእል እዩ ብሓፈሻ ካብ ጅባና ገንዘብ ከውፃልና ዝኽእል ነገር እንተሃልዩ ግን ሊያብሊቲ ወይ ከዓ ዕዳ ኢና ንፅውዖ ማለት እዩ ስለዚ ሃብቲ ናይ ሓደ ወዲ ሰብ ቆልዓ ይኹን ዓብ ይኸውን ብዘይገድስ ሃብቲ ኣለዎ ኩሉ ሰብ
ቅርሺ ትኾን ተሃብቱ 100 ቅርሺ ትኹን 1 ቢልዮን ይኹን ብዘይገድስ ማለት እዩ ንዑ እቲ ኔት ወርዝ ኢልና ንፅውዖ ዘለና ኣሰት ማይናስ ሊያቢሊቲ ማለት ኣሰት ገንዘብ ዘምፃልካ ኢልናዮ ሊያቢሊቲ ከዓ ዕዳ ኢልናዮ ስለዚ ኣሰት ዝጎደሎ ሊያቢሊቲ ዝጎደሎ ዕደ እቲ ናትካ ሃብቲ ኢልና ንሰምዮ ኢና ማለት እዩ ሕጂ ኣጋጣሚ ኣብ ዓለም ዝሃብተመ ሰብ መን እንተኢልና ንኣብነት ኣብዚ ናይ ጉግል እዚ ዕለት ጁላይ ዕለት ሓደ ዝነበረ ማለት እዩ ኤላን ማስክ ሲኢኦ ኦፍ ተስላ ናይ ተስላ ስፔስ ኤክስ ወይ ከዓ ትዊተር ዝውንን ከባቢ 221 ቢልዮን ከም ዘለዎ ይነግረና ኣሎ እዚ 211 ቢልዮን ግን ናቱ ገንዘብ ኣይኮነን ወይ ካሽ እዚ ካረንሲ ይኮን ባጤራ ኣይኮነን ዘለዎ እንታይ ዳ ንብረት እዩ ዝውንን ማለት እዩ ንብረት እዩ ዝውንን ሕጂ ንዑ ኢና ኔትወርዝ ሃብቲ ንብሎ ዘለና ናትካ ንብረት እስኻ ኣሰት ንብሎ ዘለና ገንዘብ ዘምፃልካ ዝጎደሎ ትዕዳ ናትካ ሃብቲ ኢልና ንፅውዖ ማለት ሃብቲ ናትና ምፍላጥ ሕጂ ኣዝዩ ኣገዳሲ እዩ ካብኡ ተበጊስና ዝኾነ ሂወትና ክንመርሕ ተክእሎታት ስለ ዘለዎ ማለት እዩ ስለዚ እቲ ሃብቲ ናትና ክንፈልጥ እንታይ ክንፈልጥ ዘለና ኣሰት እቲ ገንዘብ ከምፃልና ዝኽእል ንኣብነት ገዛ ኣሰት እዩ ንብረት ማለት እዩ መኪና ከም ዝብልና ገንዘብ ከተምፃና ትኽእል እያ ወፍሪ ዝሎ ማዕንቲ ንምሃር ክኸውን ይኽእል እዩ ሴቪንግ ወይ ከዓ ኣብ ባንክ ቀሚጥና ዘለና ሴቭ ጌርና ዘለና ካሽ ሒዝና ዘለና ገንዘብ እዚኦም ኩሎም ክፋል ናይ ምንታዮም ናይ ኣሰት እዮም ማለት እዩ ላያቢሊቲ ከ እንታይ ዳ ሊያቢሊቲ ወይ ከዓ ዕዳ ከ እንታይ እዩ ንኣብነት ሞርጌጅ እንታይ ከይትጉዳሕን ገዛ ክትገዝእ ከለካ ተለቂሕካ ዘለካ ልቃሕ ሞርጌጅ ኮይኑሎ ማለት እዩ ደት ዕዳ መኪና ብፋይናንስ ወይ ከዓ ብፋይናንስ ከተምፅእ ከለካ ተለቂሕካ ክትገዛ ከለካ ዕዳ ኣለካ ብኡ ንዕኦም ምስ ገንዘብ ክትከፍሎም 10 ሚእታዊ ዲ 20 ሚእታዊ ስድ ገለ ናይ ተለቂሖምካ ዘለዉ ማለት እዩ ናይ ተምሃራይ ትኮንካ ዩኒቨርሲቲ ተመሪቃ ወይ ኮሌጅ ዕዳ ኣለካ ብኡ ስቱደንት ንሱ ንባዕሉ ክፋል ናይቲ ሊያቢሊቲ ናይ ክሬዲት ካርድ ዕዳ ዘለካ እንተኮይንካ እዚ ክልምሃር ነቕሲ ኢልና ወይ ከዓ ዘይተኸፍለ ቀረፅ እንተሃልዩ እዚኦም ኩሎም ሊያቢሊቲ እዮም ስለዚኦም ኩሎም ንብረትካ ደሚርካ ክንደይ ዋግኦም ከም ዝኾነ ፈሊጥካ ማለት እዩ ንኣብነት ገዛ ተሃሊካ ናይ 400 ሽሕ ድያ ናይ 500 ሽሕ ድያ ብቐሊሉ ክትፈልጦ ትኽእል ኢኻ ጉግል ሰርች ጌርካ ከምዚኣ ከምዚ ኣድረስ ናተይ ክንደይ መተሸጠት ነራ እንተኢልካ ዝህቡካ ዋጋ ናቱ ትድምሮ መኪናካ ክንደይ ዋግኣ ኩሉ ደሚርካ ምስ ዘለካ ዕዳ ምስ ጎደልካዮ እቲ ናትካ ሃብቲ ክትፈልጥ ትኽእል ኢኻ ማለት እዩ ሕጂ ንምንታይ እዚ ምፅኦ ዘለኹ እቲ መበገሲ ናይቲ ወፍቲ ክንዋፍር ከናስ ንምንታይ ሃብትካ ሃንፀልና እቲ ቀዳማይ ዕላማ ማለት እዩ እቲ ሃብቲ ሽዑ ንዝተፈላለየ ምክንያታት ክኸውን ይኽእል እዩ ናይ ደቅና መምሃሪ ክኸውን ይኽእል እዩ ባዕልና ሆሊዴይ ክንከደሉ ክኸይድ ይኽእል እዩ ገዛ ክንገዝኦ ክንከይድ ብዘየገድስ ብዝተፈላለየ ምክንያታት ክኸውን ይኽእል እዩ ማለት እዩ ሶ ኩሉ ግዜ ብዙሕ ኣታዊ ስለ ዘለካ ንዓመት ይኹን ወርሒ ማለት እዩ ንስኻ ኢኻ ዝሃብተምካ ወይ ከዓ ዝበለፀ ገንዘብ ኣለካ ኣይኮነን እንታይ ዳ ኣብ ምሕደራ ገንዘብ እዩ ዘተኩር ወይ ከዓ ዝምርኮስ ኩሉ ማለት እዩ ሕጂ ኣብነት ጆንን ቶማስን ኣለና ኣብዚ ጆን 200 ሽሕ ኔትወርዝ እዩ ዘለዎ ካበይ የምፅዎ ግን ንዓመት 50 ሽሕ ይስርሕ ቶማስ ግን 20 ሽሕ ጥራይ 200 ሽሕ ይኽፈል ንዓመት ፍልል ይረአይዎ ናይ 150 ሽሕ ፍልል ናይ ቶማስ በዝሕ እንተኾነ ግን ዕዳ ትበሃል የብሉን ጆን እዚ ግን ዕዳ ናይ ገዛ ድዩ ናይ ዝተፈላለየ ማለት ናይ ሊያቢሊቲ ዝብልና ክሳብ 500 ሽሕ ኣለዎ ዘዋፈሮ 150 ሽሕ ኣለዎቲ እቲ ከዓ ዘዋፈሮ ወላ ሓንቲ የብሉን እቲ ሴቭ ዝገበሮ 50 ሽሕ ኣለዎ ቶማስ ግን ሴቭ ዝገበሮ የብሉን ሕጂ መን ይፅቡቕ ዘሎ ብዓይኒ ፋይናንስ ክንሪኦ ከለና ካልእ ኣብ ጉዳይ ከእትካ ማለት እዩ ዝበለፀ ደረጃ ኣሎ ከምቲ ናይ ኤላን ማስክ 14 ገለ ቢልዮን ዝብልናዮ 200 ሽሕ ሃብቲ ስለ ዘለዎ ድሓን ኮይኑ ወላ ዳ ኣታው ናይቲ ብዛሕዳ እምበር ምሕደራ ገንዘብ ስለ ዝፈለጠ ትዕዳን ተኣሰትን ኣብ ግምት ስለ ዘእተወ እዚ ኣብ ድሓን ዝኾነ ደረጃ በፂሑ ኣሎ ንደቁ ድዩ ንነብሱ ድዩ ንዝተፈላለየ ሽዑ ክሕግዞ ይኽእል እዩ ማለት እዩ ስለዚ ብፍላይ ኣብ ኣሜሪካ ዘሎ ዝበዝሐ ሰብ ብዕዳ ዝኸይድ እዩ ሃገር ብሓፈሻ ናይ ዒዳ ስለ ዝኾነ ማለት እዩ ብዕዳ እቲ መስርሕ ናይ ገንዘብ ናይ ኣሜሪካ ይኹን ናይ እንግላንድ ወላ ብሓፈሻ ብብዝሒ ግን ንሶም ሕጂ መካይን ኣብነት በዓል ተስላ ይውንኑ በዓል ገለ ይውንኑ ንምንታይ ፋይናንስ እዮም ዝገብሮ ኣብ መንጎ ምውናንን ኣብ መንጎ ፋይናንስን ምግባርን ዘሎ ፍልሊ ኣብ ግምት ብምእታው ክንደይ ወለድ ንኸፍል ከም ዘለና ብምፍላጥ ናትና ሃብቲ ብምፍላጥ ክንጓዓዝ ኣዝዩ ሓጋዚ ክኸውን እዩ ማለት እዩ ስለዚ እዚኦም ሃብታማት ንዞም ዘለና በዓል ዋረን ባፈት ይኹኑ ወላ በዓል ኤሎን ማስክ እንታይ እዮም ዝገብሩ ሃብታማት ሰባት ዝበሃሉ ብሓፈሻ ስቶክ ማርኬት የዋፍሩ እዮም ቢዝነስ ይኸፍቱ እዮም ገዛውትካ የዋፍሩ እዮም እዚን ሰለስተ እዚአን እተን ቀንዲ ሃብቲ ከምፃልካ ዝኽእላ ብድሕሪ ፍልጠት ቀዳማይ ፍልጠት እዩ ኦፍኮርስ ብዘይ ፍልጠት ኣብ ዝኾነ ክትበፅሕ ይትኽእል ኢኻ ብድሕሪኡ ግን ገንዘብካ እንታይ ትገብሮ ወይ ስቶክ ማርኬት ተዋፍሮ ወይ ቢዝነስ ትኸፍተሉ ወይ ከዓ ንዓቕሚ እንተሃሊካ ከዓ ገዛ ትገዝኣሉ እዝን ካብትን ይበላለፅ ክትብሎ ከቢድ እዩ ናቱ ሪስክን ናቱ ገለ ናብ ግምት ዝኣቱ ማለት እዩ እዚ ሪስክ ናቱ ኣለዎ እዚ ሪስክ ናቱ ኣለዎ ቢዝነስ ምክፋትካ ናቱ ሪስክ ኣለዎ ማለት ኩሎም ነናቶም ሪስክ ዝሓቆፍ እዮም ስለዚ እዚ ንምፍላጥ ኣብ ትሪኻ ክትዋፍር ኣብ ትሪኻ ክትዋፍር ንምፍላጥ እቲ ባጀትን ዝበሃል መሰረታዊ ንኣታዊኻ ምምሕዳር ወፃኢታትካ ንምቁፅፃርን ንኣገዳስነት ዕላማታት ድሌታት ዝኸውን ገንዘብ ከም ዘሎ ንምርጋፅ ዝሕግዝ ፋይናንሳዊ ውጥን መፅናዕቲ ምግባር በዚ ሜላ ብምኻድ ኣዝዩ
ኣገዳሲ ይኸውን ማለት እዩ ስለዚ ነዚ ኣገዳሲ ንኸውን ተን ሰለስተ ቀንዲ ኣገደስቲ ንብለን እንታይን ኣታውለካ እቲ ኣታዊካ ግን እንታይ ኢኻ ትገብሮ ብድሕሪኡ ኣብ ምንታይ ኢኻ ተጥፍኦ እዚ ሓደ ካብቲ ኣገዳሲ ዝኾነ ማለት እዩ ስኢልካ ዲኻ ብመካይን ዲኻ ክትጥፍኦ ንኣብነት ተስላ ዘይተድልየካ ዲኻ ተስላ ክትገዝእ ሆሊዴ ዲኻ ትከደሉ ወላ ሴቭ ኢኻ ክትገብሮ ማለት እዩ ሕጂ ሰለስቲአን እዚአን ፅቡቅ ጌርና እንተፈሊጥናየን እንተፅኒዕናየን ብድሕሪኡ ዘሎ ሽዑ እቲ ኢንቨስቲንግ ወፍሪ እቲ ሃብቲ ምህናፅ ይኸውን ኣሎ ማለት እዩ ግን መጀመርያ ኦፍኮርስ እታ ናትካ ኣታዊካ ክትዕብዮ ክትክእል ኣለካ ብድሕሪኡ ወፃኢታት ክትቅንስ ክትክእል ኣለካ ወፃኢታትካ ስፐንዲ ንብሎ ማለት እዩ እቲ ሳልሳይ በዚአን ክልቲአን ተመሓዲርካየን ባዕሉ እቲ ሴቭ ትገብሮ ዘለካ ባዕሉ ክእከበልካ እዩ ማለት እዩ ስለዚ ኣብ 100,000 ዘእቱ እንተነይረና ዓመት ኣብዚኣ 50,000 ወፃኢ እንተሃልዩኒ ዓመት እዚኣ 110,000 እንተገይርያ ነዚኣ ግን 40,000 ተቐኒስያ ብጣዕሚ ፅቡቅ ክኸይድ ኣለኹ ማለት ስለዚ እቲ ናተይ ሴቪንግ ወይ ከዓ እቲ ናተይ ወፍሪ እንዳዓበየ ክዓቢ ይኽእል እዩ ብድሕሪኡ ማለት እዩ ስለዚ እዚ ዓይነት ሜላ ንክትፍለጥ ንክትጥቀም ወይ በዚ ክትምራሕ እቲ 50 30 20 ዝበሃል ሕጊ ኣሎ ኣብ ናይ ውልቃዊ ፋይናንስ ናይ ግድን ኣይኮንካ ነዚ ትኽተሎ ግን ከም መምርሒ ትጥቀመሉ ማለት እዩ ከከም ዓቕምኻ ቆልዑ ኣለውካ ድዮም ንእሽተይ ዲኻ ዘለካ ናትካ ትቁፅታት ክትገይሮ ትኽእል ኢኻ ሓፈሻዊ ማለት እዩ እንታይ ማለት እዩ እቲ ፍርቂ ወይ 50 ሚእታዊት ሚእቲ እንተኮይና ኣታዊካ ንኣብነት ወይ 100,000 እቲ 50 ወይ 50,000 ኣብቲ ገዛ ክራይ ድዩ ኣብ ናይ ሞርጌጅ ድዩ ኣብ ናይ ኤሌክትሪክ ድዩ ኣብ ዝተፈላለዩ ነገራት ተዋፍሮ ኦኬ እቲ 30 ሚእታዊት ኣብ ናይ ሆሊዴ ድዩ ሲኔማ ዲኻ ክትከይድ ኔትፍሊክስ ዲኻ ትከፍተሉ ኣብ ሾፒንግ ዲኻ ክትከይድ ብዘይገድስ ኣብኦም ከተጥፎ ኢኻ ማለት እዩ ኣብቲ ድሌታትካ ትደልዩ ነገራት እቲ ቀንዲ ኣገዳሲ 20 ሚእታዊት ግን ሴፍ ትገብሮ ክትዕቅቦ ገንዘብ ማለት እዩ ወይ ከዓ ተዋፍሮ ማለት እዩ ሕጂ ንሽዱሽተ ወርሒ ዝኣክል ናይ ኤመርጀንሲ ፋን ወይ ከዓ ንዝኾነ ኤመርጀንሲ ከጋጥመካ ስለ ዝኽእል ትእክቦ ብድሕሪኡ ዘሎ ግን ተዋፊርካዮ ሓጋዚ ይኸውን ብዓይኒ ፋይናንስ ክንሪኦ ከለና ማለት እዩ ስለዚ እዚኣ ኣብቲ ናይ ወለዲ እኳ ዝሓለፈ ሂብናኩም ነይረ እያ ክትጠቅመኩም ኢላ ዝተዳለወት እያ ስለዚ እቲ 50 30 20 ኢለ ዘለኹ 50 20 30 ወላ ክትቀይርዎ ትኽእሉ ኢኹም ከከም ዕድሜኻ ከከም ግዳይካ ግን ናይ ግድና ኮንካን ኤክሰል ገለ ትጥቀም ኣብ ጥራዝ ክትፅፎ ትኽእል ኢኻ ኩሎም ኣታዊታትካ ብሓንሳብ ትጥርንፎ ዝጎደሎ ኩሉ ዘድልየካ ነገራት ናይ ሞርጌጅ ድዩ ናይ ገዛ ክራይ ድዩ ናይ ዝተፈላለየ ተውፅኦ ማለት እዩ ካብኡ ብድሕሪኡ ዝተረፈ ኣብ ዘዘናግዓሉን ኣብ ናይ ሴቪንግ ክጥርነፈልካ ብጣዕሚ ቀሊል እዩ ማለት እዩ ኣብ መወዳእታ ከሪእኩም እየ ናብ ኤክሰል ኣሎ ግን ኤክሰል ብዙሕ ዘገድሰኩም ኣይኮነ እንታይ ደኣ በቃ ኣብ ጥራዝ ጥራይ ሲልካ እዚአን ኣታዊታተይ ክንዚኣ ክንዚኣ ወፃኢታተይ ክንዚኣ ክንዚኣ እንተኢልካ ዝተረፈ ዘሎ ክተጥፍኦ ዲኻ ኢንቨስት ዲኻ ትገብሮ ወላስ ከተዋፍሮ ኢኻ ኣብ ስቶክ ማርኬት ኣብ ናይ ገዛ ድዩ ኣብ ቢዝነስ ዕድል ክህበካ ክእል እዩ ማለት እዩ ስለዚ እዚ ዋረን ባፈት ንብሎ ዘለና ኣብዚ ሓደ ካብቶም ዝሃብቶም እዩ ብስቶክ ማርኬት ዝሃተመ ማለት እዩ እንታይ ኢልዎ ስቶክ ማርኬት መሳርሒ ኢልዎ ካብቲኦም ዓቕሊ ዘይብሎም ሰባት ናብቶም ዓቕሊ ዘለዎም ሰባት መመሓላለፊ ሃብቲ እዩ ይብሎ ኣሎ ማለት እዩ ሕጂ ኣብ ስቶክ ማርኬት እንታይ ከድሊ ዓቕሊ ወይ ከዓ ጠባይ ምግባር ኣዝዩ ኣገዳሲ እዩ ማለት እዩ እዚ ሕጂ ንምንታይ ምፅኢልኩም ወዲ 14 ዓመት ከሎ 5,000 ዝነበሩ ኣብዚ ግዜ እዚ ግን ከባቢ ክንደይ ዘለዎ ዝረአዩ 110 ዝኣክል ቢልዮን ኣለዎ እሱ ግን ብሓንቲ መዓልቲ ይኮነ ተሃኒፁ ቀስ ብቀስ ማለት ስለዚ ግዜን ኣማውንት ገንዘብ ወይ ከዓ ብዙሕ ናይ ገንዘብን የድሊ እዩ ንባዕልካ ሃብቲ ንክትሃንፅ ወይ ከዓ እቲ ፋይናንሻል ፍሪደም ዝበሃል ንክትረክቦ ማለት እዩ ስለዚ እንታይ እዮም ገይርዎ ኢንቨስት እዩ ገይርዎ ኣዋፊርዎ ኣሎ ስለዚ ወፍሪ ወይ ኢንቨስቲን እንታይ ማለት እዩ ናብታ ስቶክ ማርኬት ኢና ክንኣቱ እንታይ ማለት እዩ ኢንቨስቲንግ ፋይናንሳዊ ረብሓ ንምርካብ ገንዘባዊ ምውፋር ዘጠቃልል ማለት ስለዚ ንስኻ 1,000 ተዋፊርካስ 1,200 እንድያ 1,500 እንድያ ዋላስ 10,000 ክትኮነልካ ኢልካ ታወፍርካስ ክትወልደልካ ኢልካ ምውፋር ማለት ስለዚ እዚ ብመሰረቱ ገንዘብ ክተወፍርን ፋይናንሳዊ ዕላማኻ ክትወቅዕን ማለት እዩ ስለዚ ፋይናንሳዊ ዕላማ ውልቃዊ ፋይናንስ ተባሂሉ ዝፅዋዕ ብከምኡ እዩ ምክንያቱ ንዓይ ዘድልየንን ንእዮብ ዘድልዮም በበይኒ እዩ ነልማዝ ዘድልያን ንሳራ ዘድልያን ዕላማ በበይኒ እዩ ከም ዝበልኩኹም ቆልዓ ክህልወካ ክእል እዩ ኣብ ሎንደን ትቕመጥ ትኽእል ኢኻ ኣብ ኒውዮርክ ትቕመጥ ኣብ ኣፍሪካ ክትቅመጥ ትኽእል ኢኻ ብዘይገድስ ዕላማኻ ዝተፈላለየ ክኸውን ይኽእል እዩ ብሓፈሻ ግን እቲ ገንዘብና ነዋፍረሉ ዘለና ምክንያት እንታይ እዩ ቁጠባዊ ውሕስነት ንክንረክብ ቁጠባዊ ናፅነት ማለት እዩ ሃብቲ ከዓ ክንሃንፅ እሞ ድሌትና ግዜን ድሌትና ሰዓትን ድሌትና ክንሕገዝ ኢና ወላ ሆሊና ክንከይድ ሽዑ እቲ ገንዘብና ድሌታ ክገብሮ ማለት እዩ ስለዚ ወፍሪ እዚ ካብ ኮነ ኣብ ምንታይ ኢና ክነዋፍር ንኽእል እንታይ ዓይነት ኦፕሽን ወይ ምርጫታት እዩ ዘለና ንክነዋፍረሉ ስቶክ ማርኬት ኣለና እቲ ዝቐለለ መገዲ ብሞባይልና ጥራይ ክነዋፍረሉ ንኽእል ወይ ብኮምፒተርና ማለት እዩ ቦንድ ኣሎ ከምኡ ንእሽተይ ፍልጠት ይሓትት ግን ሪስክ ትሕት ዝበለ
5% 600 ሚእታዊት ክትረክበሉ ትኽእል ገዛ ኣለካ ዓቕሚ እንተሃልዩካ ዓቕሚ እንተዘይብልካ ከዓ ኣብ ገዛ ዘዋፍራ ትካላት ምስአን ብርኪ ከዓ ክትኣቱ ትኽእል ኢኻ ካብ ናይ ስቶክ ማርኬት ጌርካ ክንሪኦ ኢና ንሱ ከዓ ማለት እዩ ብተወሳኺ ኣብ ባንኪ ተቐሚጥካዮ ሲዲ ዝበሃላሉ ሰርቲፊኬት ኦፍ ዲፖዚት ንባንክ ንባዕሎም 5% 600 ሚእታዊት ክህቡ 500 600 ሚእታዊት ክህቡካ ክእሉ እዮም ኮሞዲቲ ከምዚ በዓል ወርቂ ሲልቨር ገለ ንብሎ ማለት እዩ ናይ ክሪፕቶ ኣሎ ሪስክ እዩ ናብሱ ትምህርቲ ዘድልየካ እዩ ፈሊጥካ ጥራይ ተዋፍረሉ ደሪቫቲቭ ካብኡ ዝዓበየ ሪስክ ተለቂሕካ ተዋፍረሉ እዩ እዚ ፎሬክስ ከዓ ዴይ ትሬደርስ ወይ መዓልታዊ ትሬድ ዝገብሩ ሰባት ዝጥቀምሉ እዮም ንሕና ኣብዚ ንምሃር ኣይኮነን ንሕና ነተኩረሉ እንታይ እዩ ኣብዚ ስቶክ ማርኬትን ኣብዚ ሪል ስቴት ቦንድስ ክኸውን እዩ ምክንያቱ ዝነናቱ ሪስክ ስለ ዘለዎ ፍሉይ ካብዚ ዝወፀ ማለት እዩ ስለዚ ኩሉ ግዜ ክትዋፍር ከለካ ሪስክ ዘለዎ ኣሎ ትውፅኢታዊ ከዓ ማዕረ ማዕረ እዩ ስለዚ ዓብየ ሪስክ ክትወስድ ከለካ ዝዓብየ ውፅኢት ተምፅእ ቨሪ ሲምፕል ሕጂ ቦንድ ማለት ዳርጋ ገንዘብካ ንኣሜሪካ ኢኻ ተለቃሕ ዘለካ ነታ ሃገር ሪስክ ናቱ ትሑት ይኸውን ማለት ወይ ንሃገር ወይ ንከተማ ወይ ንገለ ማለት እዩ 500 400 ሚእታዊት ይህቡካ ናይ ዝሓዙልካ ትገንዘብ ማለት ከምዚ ባንክ ተቐምጦ ኦኬ ድሓኒ ካብ ባንክ ምቕማጥ ይሓይሽ ካልኣይ ከ ኣብዚ ኢንደክስ ፋንድ ኣሎ ክንመሃር ኢና ጠላላት ትካላት ከም በዓል ኣፕል ማይክሮሶፍት ዝኣመሰላ ስቶክስ ተባሂለን ዝፅዋዓ ብሓንሳብ ተቐሊልካ ከተዋፍረለን ትኽእል ማለት እዩ ከምዚ ናይ ኮሚደረ ሽጉርቲ ገለ ብሓንቲ ዘንቢል ተቐምጦ ኣብ ሓንቲ ዝተቐመጠ ኮይነን ከም ሓንቲ ጌርካ ከተዋፍረለን ትኽእል ኢኻ ሪል ስቴት ኣሎ ፕሮፐርቲ ወይ ገዛ ኢልና ንፅውዖ ኦፍኮርስ ንሱ ዝበዝሐ ሰብ ዓቕሚ ዘለዎ ኣይኮነን ግን ውልቃዊ ስቶክ ኣለና ውልቃዊ ስቶክ ሕጂ እንታይ ክንመፅ ኢና ማለት እዩ ስቶክ ውልቃዊ ስቶክ ኣሎ እዚ ከዓ ኣለኩም ሕጂ ነናቱ ሪስክ እዩ ገዛን ስቶክ ማርኬትን ተመሳሳለ ሪስክ እዩ ዘለዎ ውልቃዊ ስቶክ ትኮይኑ ዕብይ ዝበለ ሪስክ ግን ኢንደክስ ፋንድ ትኮይኑ ስቶክ ይወላ ንሱ ትሑት ዝኾነ ሪስክ ውፅኢቱ ከዓ ትሕት ዝበለ 500 700 800 ከምፃልካ ድኽእሎታት ኣለዎ ማለት እዩ ሶ ኣብ ስቶክ ማርኬት የዋፍሩ ኢልና ነርና ቅድም ኣቢልና ሃብታማት ሰባት ኣብ ምንታይ እዮም ዘዋፍሩ ኢልና ኣብ ስቶክ ማርኬት ኣብ ገዛ ወይ ከዓ ናቶም ቢዝነስ ይኸፍቱ ካልእ ኣማራፂታት ኣድኖ እንታይ ኣሎ ማለት እዩ ዘን ሰለስቲአን ሃብቲ ምህነፂ ካብ ኮና ገዛ እንታይ ንፈልጦ ኢና ዝበዝሕና ቢዝነስ ምክፋት እንታይ ንፈልጦ ስቶክ ማርኬት ዝበዝሕና ቁርባ ሸግር ዘብለና ዓይነት ኣርእስቲ እዩ ማለት ስለዚ ስቶክ ማርኬት ብቅልል ዝበለ መገዲ ክገልፆ ተዝኸውን ነይረ እዚ ስገም ትሪእዎ ዘለኹም ዝግዝኣሉን ዝሸጠሉን ቦታ ኣለዎ እዚ ወርቂ ዝግዝኣሉን ዝሸጠሉን ቦታ ኣለዎ እዚ ኣግሪካልቸር ንብሎ ዝግዝኣሉን ዝሸጠሉን ቦታ ኣለዎ ሪል ስቴት ገዛውቲ ዝግዝኣሉን ዝሽየጠሉን ቦታ ኣለዎ ዕዳጋ ማለት እዩ ቦታ እዚ ፍሩት ማርኬት ወይ ዕዳጋ ከዓ ኣብ ዝተፈላለየ ከተማታት ኣለና ፍሩት ማርኬት ኢልና ንፅውዖ ልክዕ ስቶክ ማርኬት ከዓ ክናይ መኪና ከምኡ ማለት እዩ ስቶክ ማርኬት ከዓ ንሱ ማለት እዩ እዘን ዓበይቲ ትካላት ዘለዋ ከም በዓል ኣፕል እዚ ንጥቀመሉ ዙም ፌስቡክ ጉግል ዩቲብ ማለት እዩ ኮታስ ኩሉ ብሓፈሻ ዝግዝኣሉን ዝሸጠሉን ቦታ ከዓ ስቶክ ማርኬት ንብሎ ማለት እዩ ስለዚ ነቲ ጎልድ ማርኬት ዝበልናዮ ኮሞዲቲ ነቲ ሪል ስቴት ማርኬት ዝበልናዮ ፍሩት ማርኬት ዝበልናዮ ወጋዕዳግ እዚ ከዓ ስቶክ ማርኬት ኢና ክንፅውዖ ኢና ማለት እዩ ኦኬ ካብዚአን ንፈልጠን ኣለዋና ደኾነ ከየሰልችወና ኣብኡ ከለኹ ምስ ክቡራት ኣሕዋት ቤነ ይዛረብ ከይህሉ ካብዚአን ትፈልጥዎን እስከ ፀውዕለ ሓደ ክልተ ካብዚአን ንሪአን ዘለና አፕል አማዞን ኣፕል ኣማዞን ቴስላ ቴስላ ማክዶናልድ እዚ ማስተር ካርድ ንጥቀመሉ እዚ ፋይዘር ናይ ሕክምና ኣይቢኤም ኣለና እዚ ዲዝኒ ኣልፋቤት ማይክሮሶፍት ኤክሰለንት ታንክ ዩ ሶ ማች ሕጂ እወ ታንክ ዩ ሕጂ እዚኦም እንታይ እዮም ሓደ ሰብ ኣይኮነን ዝውንኖም ኦኬ ከምቲ ፊደል ፋይናንስ ኣሎ ዩቲብ ኣነ ዝውንኖ እዚኦም ግን ዓለም ለኻዊ ኩልና ክንውንኖም ንኽእልና ፓብሊክሊ ትሬድ ወይ ካብ ዓለም ዝግዝኡን ዝሽየጡን እዮም ማለት ሕጂ ዝበዝሐ ሰብ ኣፕል ዝውንንስ ሃብታም ይኸውን እዩ ዝብል ሰባት ኣለዉ ንዓኹም ኣይኮንኩም ብሓፈሻ ብዙሕ ሰባት ማለት እዩ ኣፕል ግን ሓደ ሰብ ኣይኮነን ዝውንኖ እቲ ዝበዝሐ ክውንኖ ዝኽእል 15 ሚእታዊት እዩ ማለት እዩ ንኣብነት ተስላ ኤለን ማስክ ዝውንኖ ዝሃብተመ ናይ ዓለም እንዳበልና 12 13 ሚእታዊት ናይ ተስላ ጥራይ ዝውንን እቲ ዝተረፈ ግን ኣነ ብርክ ኣለኒ ካልእ ሰባት ከዓ ከምኡ ብርክ ኣለዎም ስቶክ ሼር ኣለዎም ማለት እዩ ስለዚ ስቶክ ማርኬት እንታይ እዩ ተባሂልና እዚን ዓበይቲ ስቶክ እዚን ቢዝነስ ካምፓኒ ትካላት ንብለን ዘለና ቦንድ ወይ ከዓ ናይ ገዛውቲ ዝግዝኣሉን ዝሽየጠሉን ቦታ ማለት እዩ ከምቲ ናይ ሪል ስቴት ዕዳጋ እንታይ ዕዳጋ ብዑር ዕዳጋ እንስሳ ዕዳጋ ገለ ንብሎ እዚ ከዓ ዕዳጋ ስቶክ ማርኬት ኢልና ንፅውዐሉና ብተዘዋዋሪ ማለት እዩ ስለዚ ከመይ ይሰርሕ ብሕፅር ዝበለ ከምዚ በጊዕ መፅያ ካብ ዓዲ ናብ ከተማ ተመፅያ ምሻብ ከተማ ትግዛእን ትሸየጥን ሸያጥ ኣሎ ሶርያ ብዝሎ ሸያጥ ከዓ ዝገዝእ ኣሎ ኣብዚ ስቶክ ማርኬት ከዓ ልክዕኩም ኣነ ተስላ ክሸይጥ ተደልየ ክሸይጠ ኣብዚ ስቶክ ኤክስቼንጅ ዝገዝእ ከዓ ልክዕ ኣብኡ ኣሎ ክገዝእ ኢኻ ባይ ማለት ስለዚ ብዙሓት ገዛእቲ ተረኪቦም ዋጋ ናይታ ነገር ትኸብር ማለት እዩ ብዙሓት ሸየጥቲ ተኮይኖም ከዓ ዋጋ ናይታ ነገር እንዳሓሰረት ክትሓስር ቨሪ ሲምፕል ተርሚኖሎጂ ወይ ክእልል ዝበለ መገዲ ማለት እዩ
ስለዚህ ከም በዓል ተስላ ኣፕል ማይክሮሶፍት ክንርኢ ፀኒሕና ኣብነታት እዚአን እንታይ ኢልና ንፅውዐን ስቶክስ ኢልና ንፅውዐን ወይ ከዓ ሼር ብርኪ ወይ ኦነርሽፕ ዋንነት ማለት እዩ ኩሉ ሕጂ ብርኪ ኣብ ሓደ ትካል የርኢ ማለት እዩ ስለዚ ፊደል ፋይናንስ ኣለና ኣነ ኢለኩም ነይረ እዛ ዩቲብ ንሮቤል እዛ ዩቲብ ናተይ 50,000 ምሸጥክዋ ነይረ ግን ኩላ ክሸጣ ስለዘይደሊ ንፍርቂ እቶ እንተይለዮ 25,000 ከፍ ኢልና ከዓ ኣትዩ 50 ሚእታዊት ከዓ ንውንን ኣለና ማለት እዩ ቨሪ ሲምፕል እዚ ከዓ ልክዕ ከምኡ እዩ ዝኸውን ዘሎ ስለዚ ብርኪ ኣብ ሓደ ትካል ዘርኢ ኮይኑ እዚ ኣውትስታንዲንግ ሼርስ ኢልና ንፅውዖ ከምቲ ክልተ ብርኪ ጌርና ክልተ ብርኪ ኣለዋ ዝበልና ፊደል ፋይናንስ ዩቲብ እዚኣ ከዓ ልክዕ ከምኡ ክልተ ብርኪ ኣለዋ ማለት እዩ ስለዚ ብሕፅር ዝበለ እዚአን ከም በዓል ተስላ ኔትፍሊክስ ኤኤምዲ ዝኾነ ኣማዞን ኮታስ ኩሉ ትካላት ኣብ ዓለም ንፈልጦ ዘበለ ኩሉ ኣብዚ ዓለም ንሕና ክንገዝኦን ክንሸይጥን ንኽእል ኢና ብቐሊል ዝበለ መገዲ ማለት ስለዚ ሚእቲ ሚእታዊ ዝውንኖ ፓብሊክሊ የለን እንታይ ደኣ 15 ሚእታዊት ንኣብነት ኢልና ፀኒሕና ናይ ተስላ ዝውንኖ ኤላን ማስክ 20% ገሊኦም ዝውንኑ ኣለዉ 5% ዝውንኑ ኣለዉ ብከምኡ መገድታት ይኸይድ ማለት እዩ ስለዚ ንሓንቲ ትካል ሚእቲ ሼር ንብል ኣለና ኣብዚ ግን በዓል ተስላ በዓል ጉግል በዓል ኣፕል ግን ሚልዮናት ዝኣክል ብርክታት እዩ ዘለዎ ሼር ማለት ብርክ ማለት እዩ ለኩም ብርክ ተኣቱ ከለካ ከምዚ ፊደል ፋይናንስ ዝኣተዎ ስለዚ ብዙሓት ኣብ ብዙሕ ደይመቕልዎን ሽዑ ካብኡ ሓንቲ ብርክ ዲኻ ክትገዝእ 0.1 ብርክ ዲኻ ክትገዝእ ከምኡ እንዳበልካ ከይትኽእል ኢኻ ማለት እዩ ስለዚ ካብዛ 100 ሼር 10 ሼር እንተወኒንካ 10 ሚእታዊት ዋንነት ኣለካ ማለት እዩ ፍልል ዝበለ ሞይንካ 10 ካብ 100 10 ሚእታዊት ዋንነት እዩ 10 ሚእታዊት ዋንነት ሃሊካ ልክዕ ከምታ ኣሰት ኢልና ዝጠቐስናዮ መጀመርያ ንብረት ኣለካ ማለት 10 ሚእታዊት ስለዚ 10 ሚእታዊት መክሰብ ክትከስብ ከላ 100% ማለት 10 ሚእታዊት ከዓ ንስኻ መክሰብ ኣለካ ማለት እዩ ብጣዕሚ ቀሊል እዩ ኦኬ ስለዚ ስቶክ ማርኬት ኢልናዮ ብሓፈሽ እቲ ዕዳጋ ዝፅዋዕ ስቶክ ኤክስቼንጅ እንታይ ኢዳ ኦኬ ንኣብነት እዚኦም በዓል ኣፕል ተስላ ኢልና ንፅውዕን ፀንሕና ናይ ኣሜሪካ ትካላት እየን ናይ ኣሜሪካ ስለዝኾነ ኣብ ናይ ኣሜሪካ ስቶክ ኤክስቼንጅ መጀመርያ ይምዝገባ ማለት እዩ ዝምዝገባሉ ቦታ ስቶክ ኤክስቼንጅ ተባሂሉ ይፅዋዕ ስቶክ ማርኬት ሓፈሻዊ ናይ ኣሜሪካ ናይ እንግላንድ ገለ ግን ስቶክ ኤክስቼንጅ ሕጂ ኣብዚ ዘለናይ ዓዲ ዝተፈላለዩ ስቶክ ኤክስቼንጅ ኣለና ኦኬ ንኣብነት ኣብ ናይ ኣሜሪካ ኣብ ኒውዮርክ ስቶክ ኤክስቼንጅ ዝዓበየ ብሮከር ተባሂሉ ዝፅዋዕ ኤክስቼንጅ ተባሂሉ ዝፅዋዕ ወይ ከዓ ኣብ ናስዳክ ኣለዋ ቴክኖሎጂ በዓል ኣፕል ዝበሃል ማለት ኣብ ኢንግላንድ ሎንደን ስቶክ ኤክስቼንጅ ዝበሃል ኣሎ ኣብ ሆላንድ ኣምስተርዳም ስቶክ ኤክስቼንጅ ተልኣቢብ ስቶክ ኤክስቼንጅ ኣብ ናይ ስዊድን ከምኡ ኣብ ናይ ኣምስተርዳም ከምኡ ኣብ ዝተፈላለዩ ቦታታት ነናትና ኣለዋና ማለት ስለዚ ኣብዚ ዓዲ ቴስኮ ትበሃል ትካል ኣላ ንኣብነት ኣብዚ ኒውዮርክ ዘይኮነ ትኸይድ እንታይ ዳ በዚ ናይ ሎንደን ስቶክ ኤክስቼንጅ ትኸይድ ኣላ ማለት እዩ ስለዚ በዓል ኮካኮላ ንፈልጠን ኢና ኣብ ኒውዮርክ ስቶክ ኤክስቼንጅ ክመርፃ ክእለ እተን ከዓ ኣብ ናይ ናስዳክ ክመርፃ ክእለ ብዘየገድስ ስለዚ ኣብኡ ምስ ኣተዋ ኢና ንሕና ስቶክ ኢልና ንፅውዐን ዘለና ንዕነተን ትካላት ማለት እዩ ንሕና ሕጂ ኣብኡ ክንኣቱ ስለዘይንኽእል እንታይ ኢና ንገብር ብሮከሬጅስ ኣለዎ ኣባላት ዝኾኑ ኣበይ ኣባላት እዮም እዚኦም ከዓ ምዚ ስቶክ ኤክስቼንጅ ኣባላት እዮም ንሕና ክንከውን ኣይንኽእልና ቀደም ደዊልካ ኢኻ ትምዝገብ ነርካ ደዊልካ ክልተ ብርክ ናይ ተስላ ግዛእ ኣለይ ገለ ትብል ነርካ ኣብዚ ግዜ እዚ ግን ቅል ዝበለ መገዲ ኣምፂና ኣለና ስለ ዘለዋ ብአን ጌርና ኢና ንዋፍር ብሮከሬጅ ኢልና ንፅውዐን ማለት እዩ ስቶክ ፕላትፎርም ይኹን ስቶክ ብሮከር ኢልና ክንፅውዐን ንኽእል ኢና ስለዚ ተን ትካላት ከዓ ሼር ኦፍ ስቶክ ሼር ብርኪ ኦውነርሽፕ ስቶክ ኢልና ክንፅውዐን ንኽእል ኢና ማለት እዩ ስለዚ ብኸመይ መገዲ ስለምንታይን ብኸመይን ከ ይሽየጡ ዝብል ሕቶ ኣለና ብድሕሪ እዩ ሕጂ ንምንታይ እዮም እዚኦም ብርክስ ንኣብነት ኣነ ፊደል ፋይናንስ ኣላስ ንምንታይ ኣብ ዓለም ከእትዋ ከምዚ በዓል ኣፕል ንምንታይ ከእትዋ ኦኬ ቀዳማይ ንስኹም መሚእቲ ሽሕ ንኣብነት ተዋፂኡኩም ነዛ ፊደል ፋይናንስ እንተሂብኩምኒ ካዕብያ ክእል ናይ ፋይናንስ ዘሎ ናይ ትምህርቲ ናይ ካልእ ክውስኸላ ክእል ናይ ፖለቲካ ክገብሮ ክእል ናይ ኩዕሶ እግሪ ክገብሮ ክእል ናይ ስዊ ምሕምባስ ክውስኸሉ ክእል ኮታስ ዓለብ ብእንግሊሽ ክውስኸሉ ብዓረብ ክውስኸሉ ኮታስ ናይ ዝተፈላለዩ ዓይነት መደባት ብምግባር ከዕብየ ይኽእል ማለት እዩ ሓደ ንምዕባይ ማለት እዩ ገንዘብ ኣኪብካ ንኸትዕቢ እሱ ንምዕባይ ይጥቀመሉ ካልኣይ ከዓ ዕዳ ክህልዎ ንኽእል ናይ ፊደል ፋይናንስ ግን መፃኢ ስለ ዘለዋ ትዕዳ መኽፈል ኮነ ንኽእል ኩሉ ሰብ ዕዳ ኣለዎ ብዓለም ዕዳ ዘይብሉ የለን በቲ ኮነ በቲ ማለት እዩ ብዝሕ ክንሪኦ ከለና ስለዚ ንኣብነት ኣብ ብኣካል ቤት ትምህርቲ ክኸፍት ክእል እየ ኣብ ሎንደን ሓደ ቤት ትምህርቲ ክኸፍት ኣብኡ መፂኦም ይመሃሩ ሆሊደይ ኣብ ኣምስተርዳም ከይደ ይምህር ኣብ ዝተፈላለዩ ቦታታት ንክምህር ክሕግዘኒ ይኽእል እዩ ማለት እዩ እዚ ንክገዝእን ዝሸየጠልን ብሮከሬጅ ኢለኩም ፀናሕኩም በር እዚ ኣብኡ ክትገዝእን ክትሸይጥን ትኽእል ኢኻ ቀሊል ባይ እንተይልካ ግዛእያት ኣለካ ኣላ ማለት ሰልቲ ኮይና ከዓ ሽጣ ማለት እዩ ኦፍኮርስ ብግብራዊ ዓይነት ትምህርቲ ስለንመሃሮ ሰብ ብዙ ዘፀግም የብሉን ብሓፈሻዊ ግን ከምዚኣ እያ እዚኣ ሓንቲ ብሮከሬጃ ትሪእዋ ዘለኩም ካብዚ ናብዚ ቁራፅያ ማለት እዩ ኣፕሊኬሽን ተወርዳ ከምቲ ናይ ፌስቡክ ቲክቶክ ንጥቀመሉ ከምቲ ናይ ዩቲዩብ ንጥቀመሉ ሽዑ ሬጅስተር ትገብር ናትካ ስምካ መን ኢኻ ኣድረስካ ትምዝግቦ ብድሕሪኡ ክትገዝእን ክትሸይጥን ትኽእል ኢኻ ድሌትካ ትካል ብምምራፅ ማለት እዩ ናቱ ከዓ እንታይ ኣለዎ ቲከር ሲምቦል ወይ ከዓ ሲምቦል ኣለዎ መፀውዒ ስለዚ
ገዛ ዲኻ ኣለኻ ክትሸጣ ዲኻ ኣለኻ ንዓኻ ይምልከት ኣብዚ ሶ ስለምንታይ ኢኻ ትሸጦ ዘለኻ ወይ እንታይ ኢኻ ብኸመይ መገዲ ከተምፅኣሎ ትኽእል ገንዘብ ንዑ ንኣብነት ተስላስ ኦኬ ብኸመይ ይገዝኣን ይሸጣን ፈሊጥ ኣለኹ ግን እንትኸሰሩ ከ ብኸመይ ትኸስበሉ እንታይ ፍል ተቐዳማይ ኣፕሪሺዬሽን እዩ ዝበሃል ዋላ ብናይ ገዛ ማለት እዩ ገዛ 100,000 እንተገዚእካዮ ናብ 150,000 እንተኮይና ክብሪ ናይታ ገዛ 50,000 ኣፕሪሺዬት ጌራ ወይ ከዓ ዋጋ ወሲኻላ ንብላ ማለት እዩ እዚ ከዓ ጠለብ ክረክብ ከሎ እቲ ገዛውቲ ዋግኡ እዚ ስቶክ ከዓ ልክዕ ከምኡ ጠለብ ክረክብ ከሎ ዋግኡ ይውስኽ ማለት እዩ ስለዚ ብሕሱር ገዚእካ ብክቡር ትሸጦ ተቐንዲ ዕላማ ንሳ እያ ትኸውን ዘላ ማለት እዩ ንኣብነት ኣብዚ ኣፕል ኣብዚ እንተሪእኒ 2020 ስክሪንሾት ዝወሰድክዎ እዩ 2030 ክንደይ ኮይና ነይራ ርእዎ ኣብዚኣ ብሱሳ ዝነበረት ብ100 ገለን ክሸጣ ክእል እየ ስለዚ 120 እንተሸይጥያ ሱሳ ቅርሺ ከሲበ ኣለኹ ኣብ ሓንቲ 10 ተገዚእ 600 ከሲበ ኣለኹ 100 ትኸውን ነይረኻ 6,000 መኸሰብኩ ነይረ ማለት ሕጂ ዝበዝሐ ገንዘብ ታሊካ ዝበዝሐ መክሰብ ክትረክበሉ ትኽእል ኢኻ ብሕፅር ዝበለ ግን ብከምዚ መገድታት ክትከስበሉን ክትሸጠሉን ትኽእል ኢኻ ግን ቀሊል እዩ ተኻልኣይ ከ ዲቪደንድ ንኣብነት ከምታ ገዛ ምሽ ብሕሱር ገዚእካስ ብሽጡ ገዚእካ የለ ንኣብነት 100,000 ገዚእካስ 150,000 ሸይጥካ ብካልኣይ መንገዲ ካ እንታ ገዛ ክትረክበላ ትኽእል ኢኻ ብምንታይ ገዛ ክራይ ገዛ ክራይ 5% ድዩ ዋላ 500 ከተካርያ 600 ከተካርያ ትኽእል እዘን ትካላት በዓል ማይክሮሶፍት ዝብለን ዘለኹ በዓል ኮካኮላ ከዓ 500 ድን 400 ድያ ካብቲ መክሰብ ዝመፀን ከም ገዛ ክራይ ገይረን ክኸፍላና ይኽእላ እየን ንሱ ከዓ እንታይ ኢልና ንፅውዖ ዲቪደንድ ኢልና ንፅውዖ ማለት እዩ ልክዕ ከምቲ ረንት ወይ ገዛ ክራይ ተባሂሉ ዝፅዋዕ ነቲ ናይ ገዛ ናይ ዜን ስቶክ ማርኬት ወይ ናይ ስቶክስ ከዓ ዲቪደንድ ኢልና ንፅውዖ ማለት እዩ ስለዚ ዲቪደንድ ይል ክንደይ ሚእታዊ ትዋሃብ ኣሎ ኦኬ 5.16 ወሃብ ካብ 100 ዘዋፈር ኩላስ 5 ቅርሺ ንዓመት ክፈል ኣለኹ ማለት እዩ እዚ ኣብ ልዕሊ እንታይ ኣብ ልዕሊ ትዕብየት እታ ገዛ ምስ ገዛእ እኳስ ገዛ ክራይ ኣሎ ግን ክትዓብያ ከዓ ክሸጣ እየ ተመሊሰ 100,000 ገዚእያ ገዛ ክራይ ካርያ ፀኒሕና 10 ዓመት ድሕሪ 10 ዓመት 200,000 ምስ ኮነ ትሸጥ ኣለኹ እዚኣ ከዓ ልክዕ ከምኡ ኣብ ወርሒ ወርሒ ክውሃብ ፀኒሐ ድሕሪ 3 ዓመት 4 ዓመት ክሸጣ እየ ወሲኻ እንተፀኒሐ ዋጋኣ መክሰብ ከዓ ክረክበሉ ይኽእል እየ ማለት እዩ ስለዚ ስቶክ ማርኬት እምበኣር ነዚ ይመስል ብቕል ዝበለ እንተኮይኑ እንታይ ዓይነት ሪስክ ኣለዎ ኦኬ ሕጂ ዝበዝሕ ሰብ እንታይ ይብል ብዚ ሂወት ሪስክ እኒያ ንባዕላ ሂወት ሪስክ ኢልካ ከምኡ ኢልካ ዝድምደም ነገር ኣይኮነን ቀሊል ኣይኮነን ብሪስክ ክትሕለፍ ዝኽእል ነገር ኣይኮነን ሪስክ ክትብል ከለካስ ኣብ ብዙሕ ነገራት ኣብ ግምት ዝኣተወ ካልኩሌትድ ሪስክ መፅናዕቲ ዝወሰደ እዩ ሂወትን ናይ ገንዘብን ብሓንሳብ ክተወዳደሮ ይትኽእል ኒኻ ሂወት ሪስክ እያና ይብላኒ ብሓፈሻ ግን ሪስክ ምውሳድ ኣገዳሲ እዩ ይብል ኣብ ሂወት ማለት ነቲ ትገብሮ ዘለካ ነገራት ነቲ ሂወት ዘይኮነ ትገብሮ ዘለካ ነገራት ኦኬ ስለዚ ኣብ ስቶክ ማርኬት እምበኣር እንታይ ዓይነት ሪስክ ኣለዎ ሕጂ ከም ትፈልጡ ነበርኩም ካብ ትፈልጥዎ ኢኹም ክልተ ቃላት ኣለዋና ኣብዚኣ ዘገድሰና በር ማርኬትን ቡል ማርኬትን በር ማርኬት ማለት ዋግኡ ልዕሊ 20 ሚእታዊት ክቕንስ ከሎ ማለት እዩ ንሓፂር ግዜ ስለዚ ኣብዚ 1960 22 ሚእታዊት ቀኒሱ ነይሩ SM 500 ዝበሃል ኣሎ ማለት እዩ እንትኾነ ግን ፀኒሑ ወሲኹ ርአ ብብዙሕ ርሑቅ ከይከና ኣብዚ 27% ወሲኹ ብድሕሪ ግን 582 ቀኒሱ ወሲኹ ኣሎ ድሕሪ ኣብዚኣ ንእሽተይ ቀኒሰ ርእዎ እቲ ዝዓብየሉ ዘሎ ግን ንነዊሕ እዩ ዝፀንሕ ማለት እዩ ስለዚ ውዒልካ ሓዲርካ ንነዊሕ እንተፀኒሕካ እቲ መክሰቡ ዘይተርፍ ኮይኑ ይርከብ ክንሪኦ ከለና ማለት እዩ እዚ ግን ኣብ ምንታይ ዝምርኮስ እዩ ኣብ መንጎ እቲ ትወስዶ ዘለካ ሪስክን እቲ ዝመፃካ ዘሎ ውፅኢትን ኣብ ግምት ይኣቱ ማለት እዩ ባይዘ ወይ ናይ ገዛ ክንሓስብ ከና ዝበዝሐ ሰብ ሪስክ የብሉን ይብል ንምንታይ ሪስክ ዘይብሉ ክትሸጦ ኢልካ ስለዘይተሓስብ ኣብ ሓፂር ግዜ እያ ብሓንጎልካ ኣሚንያ ስለ ዘለና ኢና ምን ሪስክ ኣለዎ ገዛውቲ 2008 2008 ولا اوف كورس زنببنا مصحفتي امبر باكاي نبرنا ندي ابنا امريكا 50 مئتاوي دي قال غوديلو نير غزاوتي سلازي 2007 100,000 زغزاك يا غزاس 50,000 كون يا دحر عامت مالتي سلازي تشيط اغن سلا تصبن 5 10 عامتات غن እቲ ገንዘብ ከተማሉስ እያ ማለት እዩ ስለዚ ሸጥካያ ስቶክ ኣልክ ኩሉ ክሳብ ዘይሸጥካያ ንስኻ ክምለስ ተኽእሎታት ኣለዎ ንሓንቲ ትካል ዘይኮነት ግን ዝተዛናቐ እንትኮይኑ ማለት እዩ ሶ ካልእ ከሪኦኩም እየ ብቕልል ዝበለ መገዲ ድሓን ሓንቲ ትካል ዝተፀውዕሉ ትፈትዋ ትካል መን ኣላ ኣፕል ኦኬ ሶ ኣፕል ስቶክ ኢልና ተፅሒፍና ኣብ ጉግል ማለት እዩ ቀሊል ኣብ ዝመፀና ኣሎ ኣፕል እንታይ እያ ኣብዚ ናሃለትና ናታ ሲምፕል ኮድ እዚ ሲምበል ቲከር ሲምቦል ተባሂሉ ዝፅዋዕ AAPL ሕጂ ናይ 5 ዓመት ክንርኢና ናይ ኣፕል ኣብ 5 ዓመት ክንደይ ለውጢ ምፅያ ማለት እዩ 340 ሚእታዊት ወሲኻ ኣላ ሕጂ ብሓፂሩስ 50 ቅርሺ ትሽየጥ ዝነበረ ኣብዚ ግዜ እዚ 225 ትሽየጥ ኣላ ኣብዚ ማለት እዩ ኦኬ ኣብዚኣ እንተ ትገዝኣ ነርካ ፀኒሕካ ኣብዚኣ ተተብላ ግን 25 ሚእታዊት ቀኒሳ ነይራ
ጎዲላ ነይራ ስለዚ ሸጥካዮ ተተፀቢኻዮ ግን ተመሊሳ ትወስድ ማለት ስለዚ እንታይ ንምባል ልክ ከምቲ ናይ ገዛ ላዕልን ታሕትን ይብል እዩ ሓጓብ ጎባጥ ኣለዎ ብዙ ትሪእዎ ኣለኹም ሓፍ ይብል ይጎድል ሓፍ ይብል ይጎድል ይሶኬ ፀገም ዘለዎ ይኮነን ውዒሉ ሓዲሩ ግን ኳሊቲ ክሳብ ዝኾነ ዋጋ ናይ ስቶክስ ርኤዎ ኣብ ርኤዎ ካብ ቀደማት ሒዝካ ክሳብ ኣብዝስ ክንደይ ሚእታዊ ትወስድ ክሎ እዚ ናይ ኣፕል ጥራይ ርኤልኩም ዘለኹም ማለት ብሕፅል ዝበለ ተስላ ስቶክ እንተሪኢና ከዓ እዚ ዓባይ ትካል ማለት እዩ ይር ቱ ዴት ወይ ኣብዚ ዓመት 0% ኮይና ኣላ ሕጂ ግን ክንደይ ቀኒሳ ነይራ ርኤዎ 40 ሚእታዊት ቀኒሳ ነይራ ቅድሚ ኣብዛ ሰሙን እዚኣ ጥራይ ብዙሕ ወሲኻ ማለት እዩ ቅድሚኡ ግን ብዙሕ ቀኒሳ ነይራ ሕጂ እንታይ ንምባል ኢለ ትወስዶ ዘለካ ሪስክ ኦፍኮርስ ኣብ ግምት ዝኣቱ ኣለዎ ሓንቲ ዘይኮነ ትካል ኣብዚሕካ ከመይ ጌርካ ትመረፅ ክንሪኦ ኢና ቀሲልና ብሓፈሻ ግን እቲ ሪስክ ትወስዶ ዘለካ ልክዕ ከምቲ ናይ ገዛ እዩ ዝኾን ዘሎ ስለዚ ሪል ስቴት ሪስክ ኣለዎ ውፅኢት ኣለዎ ኢልናዮ ስቶክ ማርኬት ከዓ ሪስክ ኣለዎ ውፅኢት ኣለዎ ሪስክ ናቱ ግን እንታይ እዩ ቀልጢፍካ ትገዝኦ እንትሸጦ እንተኮይንካ ክትፈልጦ ከምዘይ ትኽእል እዩ ዝሕብረና ማለት እዩ ስለዚ ንዝበዛሕኩም ክሕግዘኩም እየ ብውልቂ ስቶክ ክትገዝኡ ወይ ኣካውንት ክተውፅኡ ቅድሚኡ ግን ንምሃሮ ነገራት ክህልወና እዩ እዚአን ክትመልስዎም ግን ደስ ይብለኒ ባዕልኹም ማለት እዩ ሕጂ ዘይኮነስ ብሓፈሽኡ ቀዳማይ ፋይናንሳዊ ዕላማኻ እንታይ እዩ ንዓይ ምንጋር ዘይኮነስ ናትኩም ዕላማ ምፍላጥ ኣዝዩ ኣገዳሲ ወፍሪ ክትገብር ከለካ ገዛ ክትገዝእ ዲ ዩኒቨርሲቲ ንደቅኻ ወይ ንባዕልኻ ዲ ሃብቲ ክትሃንፅ ዲ ንምንታይ እቲ ፋይናንሳዊ ዕላማኻ ናትካ ተዋፍር ዘለካ ማለት እዩ እቲ ካልኣይ መዓስ ከውፅኦ እየ ዘውፍሮ ዘለኹ ኢልካ ከዓ ትሓስብ ከም ዝበልኮ ንሽዱሽተ ወርሒ ተትብለኒ ነርካ ኣይተዋፍሮም በልኩ ነይሩ ድሕሪ 6 ወርሒ ከውፅአ እየ ስቶክ ማርኬት እንታይ ከጋጥሞ ኣብ ዝመፅ ዘሎ 3 ወርሒ 2 ወርሒ ዝፈልጦ የለን ገዛ ሎም ገዚአስ ድሕሪ 6 ወርሒ ክሸጥ የትልካኒ ኣይትግዛእ ይኽእልካ ትርጉም የብሉን ክትከሰር ኢኻ ማለት እዩ ኣንለስ 500,000 ዋግኡ ብ100,000 ገለ ተረኺብካ ፅቡቅ ዝኾነ ክብሪ ዘለዎ ገንዘብ ማለት እዩ ስለዚ ናትካ ታይም ሆራይዞን ኢልና ንፅውዖ መዓስ ከተውፅኦ ኢልካ ኢኻ ትገዝኦ ዘለካ ኣዝዩ ኣገዳሲ ይኹም ብፍላይ ንደቂ ናት ኮይኑ ግን 6 ዓመት 10 ዓመታት ስለዝኾነ ብዙሕ ግዜ ክትፅብእ ከለካ ብዙሕ ውፅኢት ከዓ ተምፃኣሉ ኢኻ ማለት እዩ ስለዚ ንሓፂር ግዜ እንተኮይኑ ቀልጢፉ ክሽየጥ ዝኽእል ወፍሪ ትመርፅ ስለዚ ገዛ ዘይኮነ እንታይ ኣብ ስቶክ ማርኬት ንዓመት ገለ እንተኮይኑ ኣብኡ ይሓይሽ ማለት እዩ ዋጋ ላዕልን ታሕትን ዘይብል ክትመርፅ ክትክእል ኣለካ ኣብዚ ማለት እዩ ኦኬ ሪስክ ዘለኒ ተፃዋርነት ከመይ እዩ ከም ዝበልኮ ዕድመናትካ ወሳንነት ኣለዎ ንመን ኢኻ ተዋፍሮ ዘለካ ነዊሕ ዲ ክፀንሕ እቲ ሪስክ ወይ ከዓ ክትወስዶ ዘለካ ኣብ ግምት ከኣት ኣለዎ ማለት እዩ ስለዚ ናይ ሪስክ ዘለኒ ተፃዋርነት ከመይ እዩ ንኣብነት ጉግል ክትመርፅ ከለካ ፌስቡክ ክትመርፅ ከለካ 3-4 ብሓባር ጌርካ ክትመርፅን ከለካ ትካላትን ዘሎ ክስታይ በበይኒ ማለት እዩ ስለዚ ክሳብ 10 20 30 ወላ 70 ሚእታዊት ዋጋ ዝጎደለ ታዊኸ ፈሪሐ ይሸጠሎ ወላ ኖርማሊ ኢልካ ኣብ ግምት ከተእትለካ ማለት ስለዚ ከም ዝበልኮ ተስላ ገዚእካ ኣብ ዝሓለፈ ዓመት ኣብ ዕለት ሓደ ወር ሓደ ገዚእከ ክሳብ ዝሓለፈ ሰሙናት ኔጌቲቭ እያ ነይራ ኣሉታ ግን ተመሊሳ ላዕለ ከይዳ ኣላ ሕጂ ማለት እዩ ኩለን ትካላት ከምኡ እየን ታሕቲ ከዳ ላዕለ ከዳ እየን ስለዚ ፈሪሕካ ከይትሸጦ ወይ ገለ ንምባል ኢለ ዘይወርድ የለን ግን ክምለስ ኢልካ ክትፅበ ትኽእል ኢኻ ክንደይ ዝዋፈር ገንዘብ እዩ ዘለኒ ብክንደይ ክጅምር እየ ብቅርሺ ክትጅምር ትኽእል ኢኻ ፀገም ዘለዎ ከና ምጅማር ነቲ ክትዋፍር ማለት እዩ ግን ንዓኻ ንመልሲ ባዕልካ ክትምልሶ ትኽእል ማለት እዩ ኣነስ 500 እየ ከዋፍር ዝደሊ ኣነስ 100 እየ ከዋፍር ዝደሊ ኢልካ ክንደይ ብክንደይ ክትጅምር ትደሊ እንታይ ዓይነት ወፍርካ ክትመርፅ ክሕግዘካ እዩ እዚ እንታይ ዓይነት ወፍሪ ክትመርፅ ከም ዘለካ ማለት እዩ ካልእ ኣክቲቭ ኤንድ ፓሲቭ ዝበሃል ኣሎ እዚ ከዓ ዘዋፈርክዎ ክከታተሎ ድየ ዝደሊ ወላ ወርሓዊ ሰሙናዊ ኣብ ዝተኸፈልኩሉ እየ ከዋፍር ኦኬ ስለዚ 20 30 50 ሕግላት እናኢልና ነርና ኦኬ ስለዚ እቲ 20 ሚእታዊት ንኣብነት ካብ 200 ኣለዋኒ ሴቭ ዝግበራ ኦኬ እታ 100 ንወደይ ክዋፍር እያ እታ 100 ከዓ ንባዕለይ ክዋፍር እየ ትብል ትኾንካ ንኣብነት ቆልዑት ኣለዎም ንምባል ኢለ ንሱ ሕጂ መዓልታዊ ዲኻ ክትገዝኦም ክትሸጦ እንትደሊ ወላስ በቃ ወርሓዊ መምስ ተኸፈልኩስ ከምታ ባንክ ተቐምጣ ሴቭ ትገብራ ከምኣ ከተቐምጣ ትደሊ ንዝበዛሕኩም እዚ ዝበለፀ መገዲ ፓሲቭ ኢንካም ኢልና ንፅዋዕ ማለት እዩ ብዙሕ ኢኮኖሚ ዶ ገለ ዶ ብዙሕ ከይተጨነቕካ ንስኻ ጥራይ ኣብ ወርሓዊ ዲ ኣብ 2 ወርሒ ዲ ኣብቲ ዓቕሚ ዝረኸብካሉ ከተዋፍር ከለካ ተመራፂ ይኸውን ስለዚ ንግዜ ህፁፅ ኩነታት ዝኸውን ገንዘብ ኣለኒ ድዩ ማለት ንድሕሪ ፅባሕ ዝኾነ ክጋጥሞ ንሕክምና ክጋጥመካ ክእል እዩ መኪናካ ክትበላሾ ትኽእል እያ ኮታስ ዝኾነ ኤመርጀንሲ ስድራ ሓገዝ ክህልዮ ዝኾነ ኤመርጀንሲ ክህልየካ እዩ ስለዚ ንዑኸ ክንደይ ገንዘብ ኣለኒ ምክንያቱ ክሳብ 6 ወርሒ ዝኣክል ከምብረካ ዝኽእል ኤመርጀንሲ ካሽ ክትሕዝ ኣለካ እዩ ዝብል ትሕጊ ናይ ፋይናንስ ማለት እየ ምርቲ ቦታ ገለ ኣብ ግምት ከኣት ኣሎ ወፍረይ ብኸመይ መገዲ ከዛንቆ ይደሊ ሕጂ ዝተፈላለዩ ዓይነት ጌርና ክነዛንቆ ኢና ናይ ቴክኖሎጂ ኣለና ናይ ጥዕና ኣለና ናይ ኤነርጂ ኣለና ዝኩሉ ኣለና ግን ኢቲኤፍ ወይ ከዓ ኢንደክስ ፋንድ ዝበሃል ከዓ ስለ ዘለና
ብዝተፈላለየ መገድታት ከነዛንኦ ንኽእል ኢና ትወፍርና ስለዚ ብዙሕ ዘጨንቕ ኣይኮነን ዝበዛሕኩም ኢንደክስ ፋንድ ወይ ኢቲኤፍ ዝበሃል ኣሎ ከም ዝበልኩም ኣብ ቀሲለ ክገልፀልኩም እየ ድሓን ግን ጥቕላል ትካላት ከምዚ 500 ንኣብነት ኤስኤምፒ 500 ዝበሃል ኣሎ 500 ዓበይቲ ትካላት ናይ ኣሜሪካ ዝኾና ከምዚ ሕዚ ክንጠቕሰን ዝፀንሓ ኩለን በዓል ተስላ በዓል ኣፕል ዘለዎ ከም ሓንቲ ዘንቢል ጌርካ ከተዋፍረለን ትኽእል ኢኻ ማለት እዩ ከሪአኩም ንኽእል ኢና ናብዚ S&P 500 stocks. So the S&P 500 ዝበሃል ኢንደክስ እንዲ ከም ሓንቲ ጌርካ ተዋፍረሉ ትኽእል ንኣብነት ማይክሮሶፍት ኣላትና 700 ካብኡ ዝሓዘት ኣፕል ይስኩም ዝኾነ ኣብዚ so S&P ኣለና ኣብዚ so ኣብዚ ማይክሮሶፍት ኣለና 7% ካብቲ ዝሓዘት ኣብዚ 6% ዝሓዘት ኣብዚ 6% ዝሓዘት ኣብዚ ኣማዞን 3 ገለን ኣብዚ መታ ገለን ኣላትና ሕጂ ነዚ ተዛኒቑ ስለ ዝመፃልና እቲ ቁጠባ ናይ ዓለም ወላ ብዙሕ ምቅፅፃር ወይ ዜናታት ምክታል ብዙሕ የገደሰና ከነዋፍረሉ ንኽእል ኢና እዚ ማለት እዩ ስለዚ ስቶክ ማርኬት ዝበሃል ኣይ ቲንክ እዚ ድሓን ኣሕፅር ኣቢልኩም ክኸውን ይኽእል እየ ከምቲ መጀመሪ ብዙሓት ዘይተሳተፉ ከዓ ስለ ዘለዉ እቲ ቪድዮ ክንሰደሎም ኢና ኣብ ናይ ሰንበት ግን ኣብ ሓቢልና ክንሪኦ ክንፍትን ኢና እዚ ግን መሰረታዊ እቲ ፐርሰናል ፋይናንስ እዚአን እንተፈሊጥና እቲ ዝመፅእ ዘሎ መደባትና ሽዑ ንክርዳእናን ንኸነዋፍረሉን ብዙሕ ዘሸግሮ ከሸግረና ኣይክእልኒ ኣይ ሆፕፉሊ ንፁር ነይሩ ኸውን ሕቶታት ክህልወኩም ስለ ዝኽእል ግን እቲ ሕቶታትኩም ክምልሱ ኣኽእል እየ ብሕፀት ዝበለ መንገድታት ማለት እዩ ኦኬ ዝኾነ ሕቶ ተሃሊኩም ሓፍ ከተብሉ ትኽእሉ ኢልኩም ድሓን ዝኾነ መሰረታዊ ናይ ስቶክ ማርኬት ዘይትፈቱ ዝነበርኩም ንእሽተይ ትሒዝኩም ፅቡቅ ትሞሮው ዘይኮነ ዘለና ሰንበት ኣለና ፍርሒ ሰንበት እዩ ዘለና ኔክስት ክላስ ዎ ሰላም ቢጂ ሰላም ብርሂን ሰላም ኣብዚ ናይ 5 ዓመት ናይ ምናልባሽ ቀልጢፈ ዳ ከይኮን እምበር 5 ዓመት ናይ ገለ ክተርእየና ዝፀናሕካ ናይቲ ስቶክሲ 1D FM ገለ ዝብል ኣለዎ ሓደ ሓደ ግዜ ፍቲ ኣብ ናተይ ኣብ ኮምፒተር ከምኡ ይመፅእ ሞ ክሪኦ ከለኹ እንታይ እዩ እቲ ሲምቦላት ምርዳእ ይኣብየኒ ኣብ ወቅቱ ሚዩት ኣለኻ ኦኬ ኣብቲ ትገዛሉ ብሮከር ዲ ወላ እንታይ ናይ ስቶክ ማርኬት ኒውስ ኢሉ ይመፅእ ምሽ ኣብኡ ምስኣተኻ ሽዑ ከምዚ ሕጂ ተርእየና ፀኒሕካ 1D ገለመለ ገለ ነይርዎ ኣበይ ኣሎ ሕጂ ናይ 5 ዓመት ናይ ገለ ዝዕብር እዚ 5D ኦኬ ተረዲእካ ኣብ ኩሉ ኣለዎ ሓቂ ኣገደስቲ እየን ማለት ንክምህረኩም ከማን ከምዚ ስሩዕ ዝነበረት ኣይነበረት ንዓ ሶ ታንኪ ምዝኻርካ 1D ማለት ናይ ሓንቲ መዓልቲ ክትርኢ ተደሊኻ ማለት እዩ ኣብ ሓንቲ መዓልቲ ክንደይ ለውጢ ጌራ ማለት እዩ ናይዚ ናይ 5 መዓልቲ ለውጢ ማለት እዩ 5 days እዚ ሓደ ወርሒ ማለት እዩ 1 month እዚ 6 ወርሒ ማለት እዩ ኦኬ YTD year to date ማለት ካብ ዕለት ሓደ ወርሒ ሓደ ናይዚ ዓመተ ምህረት ማለት እዩ ኦኬ ናይዚ ሓድሽ ዓመት ናይዚ ዓመት እዛ ዘለናይ ዓመት ስወ ንኣብነት እያ ናይ 224 ካብ ዕለት ሓደ ጀሚርካ ማለት እዩ ኦኬ 225 እንተንህሉ ነርና ካብ ናይ ዕለት ሓደ ወርሒ ሓደ 225 1 year ግን ናይ ካብዛ ሎሚ ዕለት ናይ ዝሓለፈ ዓመት ክሳብዛ ዘለና ናይ 365 መዓልቲ ማለት እዚአን ሶ ማክሲማም ከዓ ካብዚ ጅምር ስቶክ ማርኬት ካብ ተኣቱ IPO እዚኣ ሕጂ 96 ኣትያ ጀሚራ ትብል ኣላ ንፅርት ንፅርት እንድያ ኣብ ርእስያ ካ እዚኣ ላይን ጌርካ ኣለካ ሕጂ ናብ ነዚያ እናትካ ዘላ እዛ መበገሲት ኣቤላ ጠፊያ ኣላ ላይን እዚኣ ኦኬ እዚኣ ሕጂ ናይ ዝተወሰነ ኣለዋ ፃፅሮ ከለካ እንታይ ዝበሃል ዝያዳ ንክበርህ ኢለ እዚኣ ሕጂ ትውሽጢ ማርች ትብላ ኣላ ምሽ እወ እንታይ ማለት መሲልካ ዕለት 22 ወርሒ 3 5234 ነይራ ዋጋ ማለት እዩ እቲ
إذا نقرأ كذا لو مالتي واقي إذا نقدر كذا لو بنعش تكالات غير كتر إيه خاشعو كنسر الكاخدين قبل نتسلخ عندك من برس فتاة هونها يرتديتر إني أبز على 23 ورحي 4 أبريل مالتي 144 تنشيت نيرة أوه so yeah تي اس دي خا يونايتد ستيتس دولار مالتي أمريكا زين تجبان دولار thank you يا نجمرت كويت خودنا نيرا ستوك ما حافش شو السئل نخل حس تبعي تقدمي معالتي هاي عتني شيء زاخركم كاتلو تقول لهم عند علامة قلنا تم جمرتي إذا قدامي كل تسلسل معاتان سخون زلو تم طلع لا وفر جمرنا وفر خمي أقدر سنتكم زلو تريسك انتايو بحافش شاتي كونسبت حسابات نمرداي so I hope نتصير لكم هون حدث زخونكم زي نتصير خلو خلي of course قسمنا بلا زي نتصير أنا جدا نحافش شو قلنا إيش تسألي استوك ما كده سلام تيتي السلام برين سلام تحتنا يبتا اس ان دي بي 500 اب كلن دي تجنزب فحد بالويس اب توشت اتي تمرص سوسنا مالتي لان اي تي اف كتوافر كلها اي تي اف تخوين نقول انت توافر لنا الله مالس لازم اي تي توافر كاس نابنت مايكروسوفت شو عتم ايتاوتي دم شاريكم صنيحه يا شو عتقشنا مايكروسوفت خدال كالو بتزور ماس لازم مايكروسوفت نابنت فيش زيرو تتخينيرا يا شو عتقش خي ان زيرو زخونا زلو امر تكال اسالو مالتي بتن كالت كالت اوكي ثانك يو ثانك يو اوكي كالت نشي حتو تعلم في لا جمرت اسك نشي حتو تعليكم سلام سلام روبيت yeah جمريا thank you so much ثانك يو and ኣብዚ ዘለናዮ ምዕራባዊ ዓለም ከም ዝርዳእኒ I think game of tax ዝበሃል ነገር ኣሎ እዚ ናይ ታክስ ጉዳይ በቲ ሓደ ከኣቲ ናይ ኢንፍሌሽን ጉዳይ ኣሎ so ብክልቲኡ ውፅኢታዊ ምርጫ ኮይኑ ዝረኸብክዎ ወፍሪ ምግባር እዩ which means ወፍሪ ኢንቨስትመንት ተጌርካ ካብ ክልቲኡ ነፃ ትኾናልካ ማለት እዩ so ኣብቲ ቁርብ ሕጂ ሓገዝ ደድሊ ኮይኑ ትስማዓኒ ኣብቲ ኢንፎርሜሽን ብፍላይ ኣብቲ ቫካብላሪ ኣብቲ ናይ ሲምቦልስ ናይ ስቶክ ማርኬት ዝያዳ ኣብኡ ፀቒጥካ ተትምህረና ይብል ኣነ ثانك يو روبي እሺ أنا ليو تناي تاكس زبلكاو مجمرة بقى خبللكا جبري يفلالي كاب عدنا بعدنا عندنا أمريكا هندي هجرة هندي على ستيتس نحن عندنا فلالي تناي جبري ناي كندا بينيو ناي إنجلاند بينيو ناي جبري كاب حدا بوتا خوين خم هركاز خل سبيل ناي تعدي أو عد زلو كوينو مخ أكاونتانت قدام مسألة خونا لو ناي تاكس ناي جبري مالتي حفش شوي سألي نغنهب يا تزبلكات إنفليشنز الله بخوينو وفر تجير كا خاو خد حنت of course كاب تاكس وفر جيد إحنا كايزبل كاجن رجعنا يكونكم بخمية مجد خد إحنا كايخل yeah I don't think كاب تاكس تمليس كأخذ تاكس تكفل كاب مقصد كامبر كاب تاكس يكون نزل إن كاب تكرر مالتي تاكس كده إحنا كاس زخلاء مثلا إني جد تاكس أدفانتج ويكا تاكس زيت خوف للو وفر لنا أبنا تابع إنجلند غمت عنك سبع عشرة إحنا عامد زخون ولا مليون تخسي عشرة إحنا توافيره تاكس زيت خوف لنا جد له أبنا أمريكا كم عين سيستم الله أبنا السويدن كم عين سيستم الله أكلنا حجرات بنا يكون سنبر نصوريا تناي ووردس بالكيف أتنا قدس زخنا وكلهم هارينا نقدمينا قلت كونسبت زي ترد خابوز حاسل ذلو بتحسابات الجمهور ناي نقدر ناي قد نخون مالتي شيء تانكي قبل حساباتي اوكي قال حتى تعلينا ساعه كان شيء زهرنا قريتها دمزي حدثتي عليهم لكم يردوا لن يرو اسكا سقطت لكم كساي كيكون يا بروح نيرو جن عرينا سلازي أنا حق زربا مهنات أنا بقول كيف في الله تعيش بهلا أب قصال هو دمس استبيناتك يا نتصورني ربرين حاوي كنت زولو زحاوي مجمرت أنا سلفون بو كما بقاسي حيزة لو بزع نفسي كن طلعت مرتخاو مورت بغير دان برتبو ما تبقي سلو كبران ايشي صبو تانكي سلام كما يتصنحكم برين حوي عزيز صبوق تمرت برنيرو تي قال الصحة كمان أنا سفاتي تدعي لك أخذت تانكي يابا عودة يخون كعمي بيزنس عجمر كلكم بعين بيزنس فاينانشال مانجمنت يتمرق باي ذا واي ولا تمرتنا بزعدي في انجلاند مالتي
of course تي قالا terminology more confidence ما تقبر يحجزك أي أبتناي accounting دي أبتناي بحفش أبتناي حبتدي أبتناي والقوي finance بعد زي stock market جنا أبتي university مهارو ويقول يكون جس بدقة خات مهارو عينة كورسات اللي وصل كات مهاري I think أنا مجمع ياخد مهارو خلاص كباب الشيء يا خفيدة تماهير كبزي جن هذا خبت زبالة زوا فرق جنزبي نعم مالتي عملت يونيفرسيتي مش عدي 9 باوند انا خفيت انا عملت هذه جن كابتنا يونيفرسيتي زغفر كو جنزب كابتنا ستوك ماركت زغفر كو جنزب يعجبني مور تي ريسك زوصل كوي تبزع جنزبن تي انا زي تتقوم كل مخسر ناب قمت كاتو خلوخ مالتي كنتي صبو جن كنتي قول هذا خلوخ سو يا ثانك يو يابا سلام بيكشي سلام ممهر برين أراتا نيش ناولك حطون يا خم ولكون بحافش مستي ستورك ماركت تحزب الحطون لني هو أبدا حلف الصومنا قطعم ناي جزا زخنا كري إلى كده نيري زشيت مالتي نقول كي مالتي جيتي أبدا عدا 15% خفيلك خابو كم بنك تلقي أربعة هجاب الساعة زي ولدنا أمنت 4% الله مالتي تلقي مالتي هو جاء أقولي لي كل نجار مزل هو ناي كراي جزا قال ترى هوها بلا علم مستنا يولدن مستخاف له ورحة ومالته بالعلي $300 قال بلا علم مسي مالتي نتي جزا هقول إذا حسبكم مالتي مزي كاتي ناتي جنزب تأمات زخون اللي ماتي ولا حبش خسروني خلي كتصالي هو جس مزل هجر 4.8 قال هجو كو أني سلنا بسلس قال يبللو بحبش كما يتريو مالت مزل خونتات ناي مجزا نولكو على مالتي بحبش قومت عندي كما يتريو هجس قرب كدفري كالكل مالتي ناي جزا هو ناي جزا Yeah, I think ناي جزا كل جزء يحوسك ناي سويدن specifically I don't know تي كم يالو أي صنع كوندي مور ناي أمريكا ناي إنجلاند إزري كم ناي إنجلاند كم ناي أمريكا إزري مور حجيت ناي value ويك ناي جزاوت ناي إنجلاند حجي كم يكم زلوا نتاي كنيس نتاي وسيخو خبرك أخلي خبركم خلي غلطة ناي سويدن جن 100 غين مصنعات يوصل كون حفش يوصل كبت زخون يرجع 3% 4% interest خفض بتكون كاتي ولد نبلة زلنا مالتي صبغي حما أيقونة سلسلة ربع عبد أمريكا شديش شوعات اللي بعد حمش قال سلسلة تحت سلسلة ربعة تقوينه I think is صبغة حساباتي يبي جندحن بولد ولا ناشود أنت خينو كساور هي 10 تخلطة تي أنت إذا بحال بودي لله من الوقت الحر أزعد الحر تهلي مالك شو أنت هذي شو نزل له هو جنا أبتكبر يو على المر وتي كستيداكم يبل جن حتى نيرين بانك جنا حساب جيز لو تي جبران زلق يلومني أنا بك الشخص تاكين قبل الحين تار استغيت حاوسنا الفيديو هذه كنت تخون لان زيادة البحث يس أوكي مهم ناي جزا في الإزبال تار استعشي دحين بقول كده ولا بك شيء تي حتتكلم 5 لين يا حياتي كان يرى مجمع تنكيوت نصر تمرت بنا ذلها كلاي ساكسو بانك دبهر لنا نروي عندنا مس إيتريو إينايت تاكس زخبرس إينايو كما يجو أكفافلو قال زخونه أو كله جنبنا ناي بروكريج كوي بس احنا عندنا دحين تنحط تاكس تاكين قبل محدث له إشارة ناي ساكسو أبي دي هتعمد أنا بسويسرلاند سويسرلاند يا I think معري ولا حنت في اللي ولد أوكي يا لأنه حدا في اللي ولد ناي سويسرلاند كان كابنا يتروحون ناي ساكسو بانكون بتنادي أفضل مالتي يشتري مسنا تعاون نسخة يعني إيش thank you ماشي بعد سويدن قال له إنجلاند بس تظن يوم أوكي قال حتى لكم هات نعيا لاتني نشتي مبربرين ماشي عب إسرائيل كون كخطوة فرتك اللي هبقى تصالي ورقت يزحتك توافر كلها تفوتوا زلكم بانك توصل تخوينك زبزح جيزي بانك مالتي زناي بانك أكاونت مالتي ويز ديبيت كارد وكريدت كارد نبلو كتوصل تخلي حوالها بإسرائيل كوينك حجة بإسرائيل زلو سبقنا نرجع 9 كابلاتنا حبرة سب مالتي كود سايكلني ناي تعدنا بارنت ورقة سلا زي بقول لهم مالتي زوصل قلنا له يلون ما تكون سويا تورقتي اللي كاي بروف اوف ادرس ناتك ادرس ناتك بيتقمت كندي اتاول لك جلز
ውልቃዊ ሕቶታት ሕተት ኢኻ ንሱ ከዓ ኣብቲ ናቱ ሲስተም ዝፀንሐ ክኸውን ኣለዎ ኣብቲ ናቶም ማለት እዩ ነፂራ ትለያ ኣላ እሺ أنا أقول أرقام يوتيوب سبق غير فلسفة برهين بتعامل سبق تمرتي خاصة حلفوني نحجونكم إلى كان يرى أن تذكر كان مالتي نزون حجر جمر ذات وصام عنصر ده رقية تميلة ثانية حجين تاكل لك أب أوروبا حفرش وكونترول زناي بعد أمريكا زولو بعد تسلا بعد أبل انتاي في اللي يالو انت بأوروبا هنك خطوافر لنا بأمريكا هنك خطوافر لنا ما تكالي ولا ما أتي تكالاسي انتاي في اللي يالو انتاي دن أمونغو قلتي إلى لفلين سو حجس ولا حنتي تسلا تاني أمريكا خطوافر لازم هكون صح يا جاء بزغن كا نابنت أشولي كوين أنا سي ناي تسلا عند حرد يعني شيرت غير تجازيس أبي أمريكا دل حادث وكمنات عند حرد تجازيس انتاي في اللي يالو وين انتاي تي ناتو ولا حنتي في اللي يقولون انترناشنال يعني بتزاور تايلي أبل تكمل لخن أبناء تابزي أنت أنا زت تكمل لأبل أنت بأمريكا زت تكمل لأبل في اللي يقولون حكينا يا تذكر سو يستسلم ولا حنت تسلم يقولون تسلا تجازي كاس بحفش أنت لكم سني حمسي لك أبنتنا فيدل فاينانس أبنتي بكم يرنا يوتيوب أنا يوننا نسحق كيلو ناتي بركيا يا على ما يكونتن وي publicly traded يكونتن حجي نروبي الفرق برسنت انت اتيو سوري فرق ما 5 مئتاوي انت اتيو بتن 25 شي زبني 5 شواغات تكون يرا مالتي 5% يونن على نص مالتي حكيلو حجي كل تبرك اللي وايد انا حكيلو كل تشير سين زلوا تا اوتستاندينج شير زبلني حجي اذا تبلو زلخا ام اب جوجل ولا سيرش نقولوا نخلينا how many outstanding shares does Tesla have? So Tesla 3.1 بليون outstanding shares على بسعر لها. Yeah. 3.1 خمتاني فيدل فاينانس كنت مش مقيلنا. تسلا قلنا بسلسة نتبقى مئة مقيل على مالدي. حجي الصغة حنتي بركي كتجزء كذا خبزي خاطر قد نزل خاماتي بتزاوري. ترى دي كان ده سلس نساء ولا حنت الناس نقري ده. ما ترى ديك. إيه في اللي يقول لنا من بالي ليه شيء. Thank you very so yeah I think فترات زلنا يمثلنني. برين 5 minutes الغزاء عاد قريبة سلطون كيصيلة تاناي باي كم يقدر كم توصل اوكي باي كريكا بقول كده ده أنا أقول لك ولا لا شيء اوكي موبايل تري على هذا يا درالة اوكي اذا حجي نورمال ملامدي باي ذا واي بتاعتي الحبروك مال بزناي ملامدي كنت لا مده تفضيل ما بخوينكم سو بخمزي خا هانيس كان حكى تنباي هو ذكرها حجي بس سعري هذا هاري كان يره نابنت زين كلته اب حنت اتينا له انا اوكي حجي كلتي انا لو ترين لها ابز باي انت خيدس نسخرف باخلي يس ابزي اتخيد ابزي باي استبل نزي باي نزي اتطوق مالتي حجي بزي ابزي هولدينغز اللي تطوق ابزي نلعل زلو اوكي هو ولا كونفيرم قبل بينك كيف معك الله خير اوكي حجي ابزي هولدينغز تطوق اورد انت كان تحتي ابزي مور اكشنز بلالو اوكي ابو حجي امبورت انت لك كتوسخل انت اكسبورت انت خوينا كابز توصل لها مالتي اوكي ده نو انفستمنت او وفر زي بالليمبر زياده تطوير ابزي حجي اكسبورت انفستمنت انت ليا نعا خوص اي مالتي اكس كتب لي خنا اوكي بدحري اللي واخذ له غزاعتين او بدحري السلك تقبرات قالها ردت لي اوكي يا انا برين داتا حزله اوكي ماشي ثانك يو ابي اخذت ايه شعو كان بتاعتكم تايل كاني عرفت
كان تحت مو كونفيرم انت حاتم صورة كاس مور اكشنز بلا شوي اكس ابزي ديا اكسبورت اكسبورت هو هاي اكسبورت بالنسبة لك نعري ان بزلحن كلا كيلو ستوكس يا مور اكشن تبلا بزي شوي اكسبورت خطوة بزي حجي نابل نابل نتكوز اتلا ليه نتا ابل توا خمسة اجيرة رديكا اوكي هذا النكست بلا كل اوت اللي بلا لوك مالتي بزي كل او كونفيرم لا ميتا ميتي كونفيرم قبلاي حجي نزيان كم عرارينا للنقد مهنياتو 400 طريقين حيزن زلوا زين ترديكاني اوكي سلازي 100% كم زمصح قبلن 5 خبرين عبنت اها كلن خلا نحرفينا 100% قبل علني كون على وازي او اوكي كونفيرم سبل كواش ودي له ابل وزي خابز مالتي اب تخيل حجي بزي انفستمنت ابل طويغه سلك بلا حد مسيل لتري لها بزي هاي قاري ترى لك امسح خيط ثاني اوكي يا سلاس هو ثانك يو برينا اوكي دحن تمو فيلم تجمرت ممكن تريو موزيقى كل كومبليكيتد زلوي مجزان مقرا مجزان مشاتن بتاع مقللي مو ثانكيو بمصاكم لمي بالبي مسكنكم هوبفلي صب حليفكم كنت تفا قبر سنبت كم زاني لو معت مدب كل وناي هلو برين ثانك يو برين عاوي تعمل صبو ميركانا